سلام سلام ازي ترخديننا يو مكع نبى ترخديننا بسلام مساكم لما عنتي حدا ام ناي بعلي عالم يزنبر يلوم بزح السبات كزارو تسمعيهم ناي بحكي ام ناي بعلم عالم ديوم زنبر زلو ويس استوشت ام زلو ديوم زارو زلو ويس اتزسانو ونجر ديوم ام ناي عالم يزنبر سلا سوي قدسنن بمبل زارو زلو زبل بسفيحو بملكع ترخا لما عنتي نباخم كأرولكمي بزح السبات بخرعات زرقيو إن عبي زخيد زلو أتحساسبا كنزارب I don't give a shit I live in my own world I get سننيو أبناي جزاء رأسي عالمي زنبر زبلو سبات اللو ناس النتي زمثل رأسي تأمان النتي مثل جنا حدا جزي ملكت وشت أو أصلي مكل خال ويدما دون قرنا يولو حدا مصنعتي كارل يونغ حدا كابتم عبيتي سنة أمراويان بزعبا ازي بهري بعنقوت زتزاربون حدا ايو نفس وكف ودساب صلالو تالو زبلو كالق صحفاتون بسفحو كسمعكمي بتوساخ دما كالقوت مصنعتاتن تمرامرتي زهابو وحساب ككافلوكمي مسترخادينونا بسلام صنحو اب ناي بعلي عالمي زنبر كبلو افلبوم نفيحوم دمصوم حافبيلوم بأننت كزاربو بزحات سبات يسمعوا يوم أبناي بعلي عالمي زنبر بزعبا سبات أي قدشنن I don't give a shit زبل درغ جرحو قصروم أبزي النعاق سبات كجراح يسمعيو جن بناي مان أبناي بعلم عالم ديوم زنبرو الشي ناي بعلخ عالم تنبر لخا انت خوينكا نمنتايو زقرب كايو قرصخا أب إنستغرام أب فيسبوك رأي اللي نابلكا التلطف حزي سلمجوت راح يكون زواجع زلهو قصيل كاون كاب مون تشايلد سرتسري توب جي زوكين زبهالو زيت فلطم سبات بسموم كصوعو زحافرو بحبو اسمات زنقساقسو سبات لطافكا رياكتن كومنتن كهبوخان كغمغملكان تصبل نمنتايو ناصنتكا طرطاره بزمسل تمساسالي استحصره مغوسا اتدلي تمساسالي ايرونيكاوي زرزر درفتات اتدلي تمساسالي عقلي صبتاوي مغلصي بزعبا هوكتن بحتونان اب مهاب تصمد نمنتاي رئيخا نسخاون اي تفتحخان اسوريخا زلخا بقى زتفلي موصي ايغنخان اب كال زي استبهالكالو ጭቃኢኻ ተረግሪካ زلخا سبات عويلهم أي قد سنن كبل خلو فردي ويودقت فرحهم نتينا حسوت نفسهم ككلاخلو يفتن يوم اتي حق انيا نفسهم جن سقيلو يساقا وي كي معبلي ترف نسخاون كم إيخا تقبرن تخونن زلخا اتي نسخا تبلو أنا بزعبا كالقوت أي قد سنن مسمعيي تطيو ويكعا نايب على إيز نبر نايب على إيز قبر جنا بزح جزء كاب كالقوت مسكرنات كتقلش اللي إخا التستوعال بعلخا مخانيخون نبعلخا ممثال كان يتجمر كان نخمزي زبالة هوات زيج الرحسابات بزملكت كارل يونغ قدمي عمتات كمزي خبل قليس ونيرو مبزحتو سبات حق انيا مننتهم اي فلطون ماسك تخدينهم يوم سواسو ازي عينت نحقاوي اسخانتكا كي تردأخا بزعبا ابناي بعلخا عالم منبار بدراقو مجراح اب قدمي مستوات قريبكا ببعلخا ختمست مدلاي زيكونس اتي مستوات باخا كمست مدلايو زي تتصاوت كايو صواتا كتسعر مدلايو انا كم كالو سبات ايكونكون يغوخا ويخعا اننتكا جن غنا حزون اب بايرول زرزر دموزي زلو حزون تقدسلي اخا بقى كم زي تقبرو طرح امسيلكا كتواسا اخا تماهيركا يقرميو حق نغركا ازي ناصنت ايكونن ازي بوحدو كدان درامات خدينكا مسرح طرحيو ابناي بعلخ عالم يكون كان زلخا اب ጫው ዝበዝሕ ኢኻ ዘለኻ ብናይ ልቃሕ ርእይቶታት ዝተሃንጸ ፍርቁ ጥራሕ ዝተነበበ ጥቕስታት እትጭረሐሉ ከፊትካዮ ዘይትፈልጥ ማዕጾ ትራማ እተንኳሕኩሐሉ እዩ ርእይኻ ሓቀኛ ውሽጣዊ ናጽነት ህዱእ እዩ ህልው እዩ በብደቂቁ ኣይግድሰንን ምባል ኣይኮነን ኣብ ናይ ባዕልኻ ዓለም ምንባር ነጸብራቕ ርድኢት እዩ ጽላሎት ስራሕ እዩ ምስ እስኻነትካ ኮፍ ምባል እዩ ስለዚ ቅድሚ እንደገና ጉዕዞም ጅማርካ ንዓለም ልዕሊ ጭርሖ ከም ዝኾንካ ሓብር ኣብ ትሕቲ እዚ ዓይነት ጉጉይ ዝንባለ ጥራይ ከም ዘይኮንካ መርመር ካብ ናይ ምክልኻል ሜካኒዝም ዓርሰ ቆለኻ ኣብ ምጥባር ኣይትጸመድ ምኽንያቱ ምናልባት ትግደሰሉ ዓለም
ኣለካ እዩ ወይ ምናልባት ድሓን ይኹን ንስኻ ትፈልጥ ግና ሓቃዊ ባዕልኻ ወይ ከዓ ኢነር ሰልፍኻ ኣግንዮ ንበሮ ተሓኮሰሉ ተዛሙዳዊ ናይ ምምሳል ተዋስኦ ኣቋረጽ ባዕልኻ ኹን ባዕልኻ ኣልሽ ብዙሓት መዋዕልትና ኣለው ንባዕሎም ሓርነቶም ዘረጋገጹ ዓመጽቲ ወይ ከዓ ናጻ ሓሰብቲ ወይ ከዓ ምንም ዘይፈርሑ ደፋራት ገይሮም ደረቶም ነፊሖም ኣብ ናይ ባዕለይ ዓለም እየ ዝነብር ሰባት ዝበሉ ይበሉ ኣይግድሰንን ይናበሉ ዝዛረቡ ከምዚ እንትብሉ ላዕሉ ትርጉም ዝህብ ይመስል ግና ቁሩብ ኣዕሚቕካ እንተስተብሂልካሉ ኣብ መልሓስ ጥራሕ ዝተኸተበ ኣምር ውልቃዊ ሓርነት ብልክዕ ና ዘይተረድኦም ሰባት ጭርሖ ኮይኑ ትረኽቦ ግልጺ ክኾን ዝግብኦ ኣብ ናይ ባዕልኻ ዓለም ምንባር ማለት ካብ መሬት ተላዒልካ ዝተገለጸልካ ምዃን ማለት ይኮነን ምናልባት ኣብ ውሽጢ ዘየስተብሃልካሉ ቅልውላው ዘየምመኻዮ ተጽዕኖ ቲክቶክን ግራ ከኣትወካ ክትወጃበር ዝገብሩ ግዳማዊ ርእይቶታትን ዕንክልል ጢሕልካ ትህሉ ክትከውን ትኽእል ኢኻ ሕዚ ድማ ብዛዕባ ስነ ልቦናዊ ጽንዓት መንነት ኣነነት ወይ ከዓ ኢጎ ከምኡውን ምትላል ዓርሰ ምዃን ከዋግዕካ ኣብ ስነ ልቦና ብፍላይ ብካርል ዩንግ ዝተገበረ መጽናዕቲ ኣገዳስነት ውልቃውነት ወይ ከዓ ኢንዲቪጁዋሊዝም ንሐቀኛ መንነትካ ናይ ምፍላጥ ከይዲ የጉልህ ንህይወት ብትብዓት ክትገጥማ ከለኻን እዩ ካብ ናይ ሓሶት ዘይምግዳስ ክትሃድም ኣይኮነን ይብል ዩንግ መብዛሕትኦም ሰባት ግና ኣብዚ ደረጃዚ ፈጺሞም ኣይበጽሕን እዮም ዩንግ ሓቀኛ ርእሰ ምትእማን ዝመጽእ ሓደ ሰብ ምስ ውሽጣዊ ሓቅነቱ ምስ ዝገጥም ጉድለታቱ ምስ ዝቕበልን ካብኡ ምስ ዝዓብን ይብል ናብ ናይ ሓሶት ዓለም ተነጽሎ ወይ ናይ ሓሶት ድፍረት ምስ ሃደመ ኣይኮነን ዘመናዊ ኣእምራዊ ሳይንስ ወይ ከዓ ኮግኒቲቭ ሳይንስ ከም ዝሕብሮ እቶም ነን ኮንፎርሚስት ካብ ሰብ ፍልይ ዝበሉ ወይ ዘይተስማዕምዑ ዝመስሎም ሰባት መብዛሕትኡ ግዜ ግዳይ ካውንተር ኮንፎርሚቲ ባያዝ ኣንጻር ስምምዓዊ ወገናውነት ዝኾኑ እዮም እዚ ድማ ክሳብ ሕዚ ኣብ ትጽቢት ካልኦት ዝምርኮስ ዓማጺ ባህሪ እዩ ንሕብረተሰብ ወይ ማሕበራዊ ህይወት ሸለል ኣይኮነን ዝብልዎ ዘለው እናተኸተሉ ግብረ መልሲ ይህብሉ ዳእምበር ኣብ 2015 ኣብ ጆርናል ኦፍ ኮንሱመር ሳይኮሎጂ ኣብ ዝተሓተመ መጽናዕቲ ተመራመርቲ ንነብሶም ዘይተስማዕምዑ ወይ ከዓ ነን ኮንፎርሚስት ዝብሉ ሰባት ንጸቕጥ መዛኑ ወይ መሓዙት ኣብ ዝቃልዑሉ እዋን ብኣዝዩ ልዑል መጠን ንጉጅላዊ ጽልዋ ዝተዓብለለ ባህርያት ከም ዘርእዩ የረጋግጽ The irony not giving a shit ምንም ኣይጣጥየንን መልክዑ ዝቐየረ ተጽዕኖ መሓዙት እዩ እዚ ዘመናዊ ጽረ ጉጅላዊ ስነ ጽባቐ ወይ ከዓ ኣንቲ ሜንስትሪም ኣንሸሪክ ኣገራሚ ካሊ ዓርሱ ዝኸኣለ ቀንዲ መስመር እኩባውነት ጉጅላውነት እዩ ከምዚ እናተባሃለ ድማ ይፍለጥ ሂፒስተር ኢፌክት ማለት ድማ ነን ኮንፎርሚስት ኢና ዝብሉ ሰባት ተገመቱ ኮይኖም እንትርከቡ እንትኸውን እዚ ድማ ኮንፎርሚስት ከም ዝኾኑ ይገብሮም ስለዚ እዞም ብዛዕባ ሰባት ኣይግድሰንን ዝብሉ ግን ድማ ብበዝሒ ቲፎዞታቶም እናተዋጠጡ ወይ እውን ኣብ ሕቢ ቫይቦም እናሐለው ዝድልሉ ሰባት ኣብ ናይ ባዕሎም ዓለም ዘይነብሩ እዮም ዝተፈላለየ ገመድ ዘለዎም ኣሻንጉሊት ጥራሕ እዮም ባምቡላታት ኣብዚ መስመር ህይወት ዘለኹም ሰባት እስቲ ንገሩና ኣብ ናይ ባዕልኹም ዓለም ብሓቂ ሰላም እንተሃልይኩም በቢ ክልተ ደቃይቕ እናተልዓልኩም ልክዕ ከም ናይ ቲንደር ባዮ ክትብልዎ ንምንታይ ትግደዱ ሓቀኛ መንነትካ ንምርካብ ኣብ ሂማልያ ወይ ጎቦታት ገረዓልታ ኸይድካ ክትሙንክውስ ኣይድልይካን እዩ ግና ዝርዝር ደርፍታት ስፖቲፋይን ሰነዳዊ ፊልምታትን ኔትፍሊክስን ካብ ምድናቕ ገለ ቱሩ ሰልፍኻ እስኻነትካ እተናድየሉ ዓርሰ ምርመራ ክትገብር ግድን እዩ መንገዲ ባዕላዊ ሓርነት ብምኽንያታውን ብንጽረትን ክትጓዓዝ ይግባእ ሓወይ ሓፍተይ ቅድሚ ማይክሮፎን መሓስኪ ባዕልኺ እትርእየሉ መስታወትካ ድለ ቅድሚ ብዛዕባ ሰባት ኣይግድሰንን እዩ ምባልኪ ብሕቡእ ጠቕዒት እናለመነ ነፃ ከም ዝኾነ ዘምስል ዘሎ ኣነነትካ ሰዓሮ እዚ ትረኻዲኑና ምስ ሄለን ሃፍቲ እዩ ንለማዓንቲ ዝነበረኒ ጉዳይ እዚ መስል ነይሩ ኣብ ቀጻሊ ብኻልእ ትረኻ ክሳብ ንራኸብ ኣብ ዘለኹም ሁሉ ሰላም ንዓኹም ይኹን